ዓይኒ ኣቦኣ ብመብርሂት ወልዳይ፣ መበል 31 ክፋል። ሊብያዊ ኣውቲስታ እንተስ ተሰላኺዎ፣ እንተስ ብቋንቋ ክረዳድኡ ዘይክእሉ ኮይኖም፣ ምስ ሸዊት ክዘራረብ ከይፈተነዩ መገዱ ዝቕጽል ዝነበረ። እዚ ንሸዊት ቁሩብ ሩፍታ ፈጢሩላ ነበረ። ከርእዮ ዘይደለየ ኮይኑ እምበር፣ ተቓውሞ ተጓዓዝቲ ንጽዩፍ ውጥኑ ዝበተኖ ኮይኑ እዩ ተሰሚዕዋ። ትንኣስ ትዕበባ፣ ተቓውሞስ ዓስቢ ኣላታ። ሓሰበት ብውሽጣ። ተቓውሞኦም ንራሄል ጥራይ ዘይኮነስ፣ ንኹሎም ክብረት ከም ዝሃቦም ምርኣያ ኣሐጐሳ። ዘይከም ካልእ ግዜ፣ መሬት ጸልሚቱ እንከሎ፣ መኪና ጉዕዞ ኣየቋረጸትን። ብማይ ደገ ናኦድን ናእምን ዝጠስጠሰ ዒባይኣ ክነቅጽ እንከሎ፣ ከም እንደገና ድማ ይጥልቂ ብምንባሩ፣ ክዳና ክትቅይር ተሃዊኻ ነበረት። ንዓኣ ኮነ ንዕኦም ኣስተርሕዮም ፈሳሲ ውሽጦም ዝኽዕውሉ ቦታ ክረኽቡ ተመንያ ስለ ዝነበረት፣ ልዕሊ ዝኾነ ግዜ መኪና ደው ክትብል ደለየት። ኣብ ህይወታ ብርስሓት ክትጨኑ ንፈለማ እዋን እዩ ዝነበረ። ኣብቲ ሽዑ እዋን ዝኾነ ተጓዓዛይ ዘይኮነ ሰብ እንተዝረኽባ፣ በጨና፣ ረሃጽ፣ ሽንቲ፣ ትንፋስን ካልእን ናብ ጥቓኣ ዘይተቕርቦ መሲሉ ተሰምዓ። ድሕሪ ገለ ጉዕዞ ብርሑቕ ብርሃን ክትርኢ ምስ ጀመረት፣ ሓሳባ ብሓድሽ ናይ ተስፋ ሓሳብ ተተክአ። እውይ፣ ዓዲ ድዩ ዝረኣየን ዘሎ? ሓጎስ ከንዠርብባ ተፈለጣ። እዚ ጭልምልም ዝብል ዝነበረ መብራህትታት ብተስፋ ከም እትኹላዕ ገበራ። እውይ፣ ኣይኣምንን እየ። ተመስገን ኣምላኽ። ዓዲ ምርኣያ፣ እታ ናይ መወዳእታ ትምነያ ዝነበረት ነገር ከም ዝረኸበት ጭድድ ፍንጭሕ ክትብል ደለየት። ካልእ ተወሳኺ መዓልታት ትጽበ ግዲ ነይራስ፣ ዓዲ ምርኣያ ድንቂ ኾና። ነቶም ብኽልቲኡ ጎድና ዝነበሩ ቆልዑ ከይተፈለጣ ሕቑፍ ኣቢላ ጨበጠቶም። ዘውደ መኪና ተሰቒሉ ክሳብ ኦኣሲስ ዝበጽሕ ቃል እውን ትኹን ኣየምለቐን። እቶም "ደሓን ዲኻ? እንታይ ረኺቡካ?" እናበሉ ብሸቕሎት ዝሓትዎ ዝነበሩ ተጓዓዝቲ እኳ ንኽምልሰሎም ዝኽእል ዓቕሚ ኣይነበሮን። ሞይቱ ነይሩ ከም ዝተንስአ ሰብ ኮይኑ ይስምዖ ስለ ዝነበረ፣ ናብ ንቡር ክምለስ ኣሸገሮ። ኣብ መሸገጢ ማዕጾ ናይ ድሕሪት መኪና ከረው ኣቢሉ ብምሓዝ፣ ደሓን ምዃኑ ብምሕባር፣ ካልእ ከይወሰኸ ክኸይድ መረጸ። ኩፍራ ምስ በጽሐ፣ ተጓዓዝቲ ጽምው ልጓም ከም ዝተፈትሓሎም ብሓጎስ ነብሶም ክፈቕዱ እንከለዉ፣ ንሱ ግን ኣውቲስታ ስለ ዝጸውዖ፣ ተቋዳሲ ናይቲ ሽሻይ ኣይነበረን። እቲ ልክዕ ከም ዋጋ መስገሪኡ ክኸፍል ምዃኑ ዝሓበሮ ኣውቲስታ፣ ንዘውደ መርድእ ከም ዘብጽሓሉ እዩ ዝነበረ። ክንድቲ ጠራቒሙ ዘዋህለሎ መስገሪኡ ካበይ ከምጽእ ከም ዝኽእል ዝፈልጦ ኣይነበሮን። ዋጋ ዕዳጋ ከግብሮ ዝኽእል ትብዓት ኣይነበሮን። ክንድኡ ገንዘብ የብለይን እንተኢልዎ፣ ሽዑ ገዲፍዎ ዝኸይድ ኮይኑ ተሰምዖ። ካብ ኣዝማዱ ገንዘብ ምሕታት ማለት ነቲ ካብ ገድሊ ሒዝዎ ዝኣተወ ክብርታተይ ዝብሎ ትዕቢት ዝትንክፍ እዩ ዝነበረ። ምስ ሊብያዊ ምምሽኻን ግን ኣብ ቅድሚ ኣዝማድ ትሕት ምባል ዝሓሸ መሲሉ ስለ ዝጠዓሞ ድማ ክኸፍል ከም ዝኾነ ሓበሮ። 17 ታሕሳስ 2010 ቱኒዝያ። ከም ናይ ወትሩ መዓልታዊ ንጥፈታቱ ወዲ 26 ዓመት መሓመድ ቡዓዚዝ ምንጪ እቶቱ ዝኾነ ኣሕምልትን ፍሩታታትን ክሸይጥ እዩ ናብ ዕዳጋ ናይታ ሲዲ ቡዓዚዝ እትበሃል ገጠራዊት ከተማ ቱኒዝያ ዝወረደ። ድሕሪ ሞት ኣቦኡ ሓላፍነት ናይ ስድራ ናብኡ ስለ ዝተሰጋገረ ነዲኡን ሽዱሽተ ንኣሽቱ ኣሕዋቱን ክኣሊ እዩ ሸቐጥ ዝጀመረ። እንተኾነ ነቲ ኣብ ዓረብያ እናደፍአ ዘዘሮ ኣሕምልትን ፍሩታታትን መሸጢ ዝኸውን መንግስታዊ ፍቓድ ኣይነበሮን። እቶም ስሚ ድኻታት ሸቃጦ ዝኾኑ ሙኒቺፕዮ ሓይሎም ነቶም ካብ ኢዶም ናብ ኣፎም ዝናብርኦም ሰባት ምብስጫው ዛዝዩ እዩ ዝነበረ። ቡዓዚዝ ሓያሎ እዋን ኣብ ስራሕ እንከሎ ብሙኒቺፕዮ ይተሓዝ እሞ ዓረቢኡ ምስ ሓረጁሉ ድማ ዕረ እናጠዓሞ ጉቦ ምኽፋል ይኣቱ ነበረ። ግዳ ኣታዊኡን ንሙኒቺፕዮ ዝህቦ ጉቦ ዘውፅኦ ማዕረ እናኾነ ክኸይድ ምስ ጀመረ ክጻወሮ ዘይከኣል እናኾነ ኸደ። ሽዓ ረፋድ ከም መብዛሕትኡ እዋናት ሙኒቺፕዮ ምስ ሓዘቶ ግን ተወዲእዎ ዝጸንሐ ቡዓዚዝ ነታ ምንጪ ኣታዊኡ ዝኾነት ዓረብያ ነታ ክትሕርጃ ዝወሰነት ሙኒቺፕዮ ምሃብ ኣበያ። በዚ እምብዛ ዝተቖጥዐት ሙኒቺፕዮ ድማ ጉንዲ እዝኑ ጨልገመቶ። ኣብ ቅድሚ እኩብ ህዝቢ ዝተዋረደን ዝሓፈረን ቡዓዚዝ ነዳዲ ብምዕዳግ ናብ መንግስታዊ ቤት ጽሕፈት ኣምርሐ። ኣብ ፊቱ ብምዃም ድማ ከመይ ኢልና ኢና ደኣ ክንሰርሕ? ከመይ ጌርና ኢና ሰሪሕና ክንበልዕ? ብቑጥዐ እናጨደረ ነዳዲ ናብ ኣካላቱ ብምኽዓው ነብሱ ኣቃጸለ። ስጉምቲ ናይቲ ፍትሒ ዝሰኣነ ቡዓዚዝ ብካሜራታትን ቪድዮታትን ተቐሪጹ ኣብ ኢንተርነት ድሕሪ ምዝርግሑ ንብዙሓት ቱኒዛውያን ኣነቓቕሐ። ኣብ ውሽጢ ሒደት መዓልታት ድማ ኣብ ልዕሊ እቲ ን23 ዓመታት ኣብ ስልጣን ዝጸንሐ ፕሬዚደንት ቤን ዓሊ ስርዓቱን ተቃውሞ ተላዕለ። ጭቁን ህዝቢ ንዲክታተራዊ ስርዓት ካብ ስልጣን ክለቅቕ ዝጽውዕ ኣድማ ኣብ ሙሉእ ሃገረ ቱኒዝያ ተወልዐ። ንመሰሉ መስዋእቲ ዝኸፈለ መሓመድ ቡዓዚዝ ከም ሮማዲ ናብ ጎረባብቲ ሃገር ብምስፍሕፋሕ ንህዝቢ ዓረብ ዘለዓዓለ ቁልዒ ተቃውሞ ከም ዝወልዐ ዝፈለጦ ኣይነበሮን። ሊብያ መኽዘን። እቲ ዝኣተወቶ መኽዘን ከም መኽዘን ኮይኑ ከገልግል እኳ ዝበቅዕ ይመስል ኣይነበረን። ኣእካል ዝዛረቡ እንተዝኾኑ እኳ ኣብዚ ኣይንዕቆርን ኢና ኢሎም ምጠርዑ ክትብል ማክዳ ዝተዋዘየታ ናብ ሓቂ እትቐርብ ኮይና እያ ረኺባታ። እኹል መተንፈስ ኣየር እኳ ክትረክብ ዘይትኽእለሉ ኣጨናቕ ቦታ እዩ ኮይኑዋ ንሸዊት። ከባቢ ፍርቂ ለይቲ ስለ ዝኣተዉ ዳርጋ ኩሉ ሰብ እዩ ደቂሱ ጸኒሕዎም። ንሶም እውን ብርቱዕ ድኻም ስለ ዝነበሮም ክኣትዉን ክድቅሱን ግዜ ይወስደን። ንጽባሒቱ መሬት ምስ ጸሓየ ነታ ክሳብ 300 ሰባት ሒዛ ከም ዝነበረት እትግመት መኽዘን ክርእይዋ ዕድል ረኸቡ። ብደገ ኮይኑ ንዝሪኣ 50 ሰባት ኣዕቂባ ከም ዝነበረት ኣይምገመተን። መጽባባን ድምፅቶም ብሕሽኹታ ዝዛረቡ ወይ ከዓ ዘረባ ከቋርጹ ብማህረምቲ ዝተሓበሩ ስደተኛታትን ዘደናግር ምስሊ ዝፈጥር እዩ ዝነበረ። እቲ ውሽጣ ዝኣተወ ብርቱዕ ጨና ሰርሲሩ ክንፍጻ ደለየ። ኣሎ ዝበሃል ርስሓት ሽዑ ዝላለያ ዝነበረ ኮይኑ ተሰምዓ። ንባዕላ እውን ነፍሳ ጸሊኣ ከም ዘይመጸት፣ እቲ ብኡ ዝተቐበላ ርስሓት ግን መወዳደሪ ሰኣነትሉ። ሃፈጽታ ሙቐት ናይቲ መኽዘን ለብሊቡ ዓቕላ ምስ ኣጽበበላ ንድሕሪት ክትምለስ ደለየት። ክንዲ ዝኸፍአ እንተኸፍአ ንቕድሚት ጥራይ እትስጉመሉ ጉዕዞ ማዕረ ክንደይ ሕሱም ክኸውን ከም ዝኽእል ሽዑ ተሰዊጥዋ። መዓስ ኮን እዩ ዝውዳእ እዚ ጉዕዞ? ናብታ ኣብ ሽግር ኮነ ቁሩብ ርህው ክብላ እንከሎ ካብ ኣእምሮኣ ዘይትርሕቕ ሕቶ ተመልሰት። ካብቲ ተባላዒ ጠላዕ ምድረ በዳ ኣዕሪፈ እንተበለት፣ ካልእ ካብኡ ዝኸፍእ መስገደል ምርካባ ኣማረራ። ባሕሪ ከይሰገርካ ዕረፍቲ የለን፣ ሓሰበት ነቲ ሆጭ ዝበለ ህዝቢ ምስ ረኣየት። መብዛሕትኦም እቶም ስደተኛታት ሶማላውያን፣ ገለገለ ድማ ካብ ካልኦት ሃገራት ኣፍሪቃ ዝመጹ ስደተኛ እዮም ዝነበሩ። ዛንታታቶም ቤቶም ራሕሪሖም ናብ ሰሃራ ዝተሰዱ ኣማኢት ክትፈልጥ ተሃንጠየት ሸዊት። ማሙቕ ቤትካ ከግድፈካ ዝኽእል ሽግር እምብዛ እንተዘይከብድ፣ ነዚ ሓሳረ መከራ ክቕበል ዝመርጽ ኣይምተረኽበን፣ ሓሰበት ብውሽጣ። ካብ ናታ ዝኸፍእ ዛንታ ኣብዞም ኣማኢት ስደተኛታት ክትሪኦ ምኽኣላ ግን ሩፍታ ኣይሃባን። ኩሉ ሰብ ስለምንታይ ተሓጒሱ ቤቱ ክነብር ዘይክእል ብዝብል ሓሳብ ደኣ ተዋሕጠት። ሓሳባ ገለ ናይ ቆልዓ ሕቶ ኮይኑ እኳ እንተተራእያ ኣይጸልኣቶን ግን። ሰላም፣ ራህዋ፣ ሓድነት፣ ፍቕሪ ኣብ መላእ ዓለም ነጊሱ ሰብ ብደስታ ክነብር ዘይከኣል ምዃኑ እናፈለጠት፣ ግን ከኣ ኣብ ሓሳባ ከምኡ ክትስእል ተፈተዋ። ኣብታ ዝሰኣለታ ጽብቕቲ ዓለማ ምስቲ ልባን ቀልባን ዝነበረ ኣፈወርቂ ቃል ኪዳን ክትኣስር ቀረጸቶ። እታ ብሓባር ዝስእልዋ ዝነበሩ በኹሪ ጓሎም እንዳ ዓለቦኣ ብምኻድ ክትገላገላ ተሳኢልዋ ፍሽኽ በለት። እታ ዘይትመንዋ ዝነበረት ገዓት ኣዲኣ ሓራስ ኮይና ክትቅረበላ ቀረጸት። ኣኽሊሉ ሓዋ ነቲ ሃህ ዝበለ ዝጸምአ ሸዋቱ ዝመልእ ዕድል ትምህርቲ ክረክብ፣ ንኣሽቱ ኣሕዋታ ድማ ኣብ ክንዲ ኣገልግሎት፣ መስዋእትን ስደትን ኣብ ቤቶም ዘዝምነይዎ ክገብሩ ሓሲባ፣ ሕጂ እውን ፍሽኽ በለት። ኣብ ሓሳባ ክንዲ ዝጸንሐት እንተትጸንሕ ኣይምጸልኣቶን። ባህሪ ሰባት ዝተፈላለየ ከም ምዃኑ መጠን፣ ኣብ ኣበር ኣልቦ ዓለም ክትነብር ምሕሳብ ዕሽነት ኮይኑ እንተተሰምዓ፣ ንግዜኡ ግን ኣብ ሓሳብ ክትዕሹ መረጸት። ነቶም ኣብ ቴሌቪዥን ሸሓኒኦም እናወጣወጡ ረድኤት ናይ መግቢ ክዕድሉ ሃረምረም ዘጠምጠም ዝብሉ ሰባት ክትርእዮም እንከላ፣ እንታይ ይስምዓ ከም ዝነበረ ክትዝክር ፈተነት ራሄል። ድንጋጸ፣ ሓልዮት፣ ሓገዝ፣ ፍትሒ እንታይ ምዃኑ ክትዝክሮ ኣይኮነላን። ሓንቲ መዓልቲ ንነብሳ ኣብ ቦታኦም ክትረኽባ ከም ዝኾነት ግን ሓሲባቶ ትፈልጥ ከም ዘይነበረት ኣዳዕዲዓ ካብ እትዝክሮ እዩ። ክንዲ ዝኸፍአ እንተኸፍአ ነብሳ ኣብ ረድኤት ካልኦት ወዲቓ ክትርእያ ኣብ ሓሳባ ዝመጽእ ኣይነበረን። እንተስ እቲ ብጽፍርና ዝብል ፕሮፓጋንዳ ክሳብ ውሽጢ ኣትዩ፣ እንተስ እንተሰራሕካ ንነብስኻ ምዃን ከም ዘይትስእን ብሓቂ ኣሚናትሉ ኮይና፣ ትኳቦ ተቋምተለን መዓልታት ተሳኢለን ኣይፈልጣን። ነቶም ኣብ መዓልቲ ክልተ ግዜ ጥራሕ ዝረኽብዎም ፓስታ ንኽወሃቡ ሰጠምጠም ዝብሉ ስደተኛታት ምስ ረኣየት፣ መጀመርያ ዝተዘከራ እንተ ነይሩ፣ ኤሪ ቲቪ ከተርእዮ እትፈቱ ክፉእ ገጽ ናይዛ ዓለም እዩ ነይሩ። ጥሜት። እቶም ኣብ ኣፋፌት መኽዘን ኮይኖም ምሳሕ ዝዕድሉ ዝነበሩ ክልተ ሊብያውያን፣ ሕግን ስርዓትን ከትሕዝዎም ይፍትኑ እኳ እንተነበሩ፣ ኣይሰለጦምን ግን። ጥሜት ኣብ ዝነገሰሉ ከስዐ ዝባን ዝወርዶ ኣደራዕ ድምብር ጽብል ኣይነበረን። ዝገበርካ ጌርካ ከተዕንግላ እንተዘይኮይኑ፣ ኣብ ግምት ተእትዎ ነገር የብላን። ከስዐ ራሄል ግዳ ከምኡ ኣይነበረትን። ዋላ እኳ ከምቲ ሽዑ ዝተሰምዓ ጥሜት ተሰሚዕዋ ትፈልጥ ተዘይነበረ፣ ስለ መግቢ ጸደፍደፍ ኢላ ኣይትፈልጥን። ጥሜት ካብቲ ክትቃለሶ እምብዛ ዘሸግር ኣይነበረን። ንስለ ከስዐ ደቃ ግን ዝባና ክቕበሎ ዘይተዳለወሉ ሻውጥን ኩርማጅን ኣይነበሮን። ያ ራሄላ፣ ኣደይ መዓረይ ሕማቕ ከይተርእይና። ኮተቴ ራሄል ኣብ ሕቖኣ ዝተቐበለቶ በትሪ ኣስካሕኪሕዎ፣ ኣብ ድሕሪት ሒዝዎ ዝነበረ ሪጋ ሓዲጉ፣ ናብቲ ምሳሕ ዝዕድለሉ ዝነበረ ማዕጾ ገጹ ቀረበ። ራሄላ፣ ምሳሕ ክሕዘልኪ ኣነ። ናብ ዕያላትኪ ተመለሲ፣ ሕማቕ ከይተርእይና። በላ ኮተቴ ኣብ ጎድና ምስ በጽሐ። ራሄል ግዳ ትሰምዕ ኣይነበረትን። ውይ፣ ዝገበርኩ ጌረስ ክሕዘሎም ኣለኒ። እዞም ደቀይ ትማል ምስ በልዑ እኮ እዮም። ንኽንደይ ሰዓታት ከይበልዑ ከም ዝጸንሑ ምስ ዘከረት፣ ባሕሪ ከብዳ ክገማጠላ ጀመረ እሞ፣ መመሊሳ ፎግፊጋ ናብ ቅድሚት ክትከይድ ተቓለሰት። ውዒልና ሓዲርና ምዕዳልና እኮ ይተርፈናን እዩ። በእዳዉ ኣብ ገጹ ክዓልብ ካብ ዝኽእል ማህረምቲ ክከላኸል እናፈተነ ናብ ቅድሚት ገጹ ተወርወረ። ከመይ ጌርካ ትፈልጥ? ሰሚዕዋ ድዩ ኣይሰምዓን ከይተገደሰት ምምጥጣራ ቀጸለት። ግደ ሓቂ ክልቲኦም ዝፈልጥዎ ኣይነበሮምን። መግቢ ብማዕረ ክበጽሖም ከም ዝኽእልን ዘይክእልን ዝወሰድዎ ተመክሮ ኣይነበሮምን። በጃኻ፣ በጃኻ ኣብዚኤን ግበረለይ። በጃኻ እንዶ ግዳ ኣብዚኤን ግበረለይ፣ ቆልዑ ኣለዉኒ። በተን ትኽእለን ዓረብኛ ብየማነ ጸጋማ ፒያት እናወጣወጠት ክትልምን ጀመረት። እቶም ክልተ ሊብያውያን ድምጺ ንኸይገብሩ ማህረምቲ እናሓወሱ ኣብ ምሕባር እዩ ዝነበረ ሓይሎም። ናቲ ጓል ዓይኒ ከየንቁርኺ ክፉእ ከይተርእይና ተመለሲ። ኣነ ከምጸልኪ እየ። ኮተቴ ዳርጋ ተቖጥዐ። ክልቴና እሞ ንፈትን፣ ዝሰለጠና ንገብር። ንኸስዐ ደቃ ንኻልእ ሕድሪ ኣሰኪማ ክትምለስ ኣይደለየትን። ኣብ የማንን ጸጋምን ፒያታ ዝተገብረላ ፓስታ ጥራይ እዩ ድማ ናብ ስፍራኣ ክመልሳ ዝኸኣለ። ከመይ መጺኹም ደኣ? ሓተተት ሸዊት ነቲ ንልዕሊ 18 ሰዓታት ከይረኣየቶ ዝመጸት ሰናይ። መኽዘን ምስ ኣተወት፣ ደሓን ምዃኑ ድሕሪ ምርግጋጻ፣ ናብ ድቃስ እምበር ዕላል ክትኣቱ ኣይፈተወትን። ደሓን እዩ ነይሩ። ካብቲ ዝነበረ ዝሓይሽ እዩ። ግርህ ኢሉ መለሰ ሰናይ። ብሓቂ? ብኸመይ ደኣ ሒሹ?" ንሳ እውን ግርህ ኢላ ሓተተት። ካብቲ ክመጽዎ ዝቐነዩ ጉዕዞ እታ ዝደሓረት ዝሓሸት ክትኮነሉ እትኽእል ምኽንያት ኣይተራእያን። ንሳ እኳ ብውሽጢ መኪና መጺኣ ክነሳ ብደሓን ኣይምበለቶን። "ኣለኪ ምሽ? ምስዞም መኻይድና ጽቡቕ ጌርና ተላሊና ግዲ ኾይንናስ፣ እንዳዕለልና እንዳተጫረቕና ኢና መጺና።" መለሰ ሰናይ። ዕላል ሽግር ምድረ በዳ ኣቃሊሉሎም ኢላ ክትኣምኖ ቁሩብ ከበዳ ንሸዊት። "ሰናይ ወዲ!" ብኽልተ ኣእዳዋ መንኮቡ ድሕሪ ምንውናው ኣብ ፊቱ መቓምጡ ኣጣጥሐት ማክዳ። ሰናይ ስፍራኣ ክሳብ እትሕዝ ብዓይኑ ተኸተላ። ሸዊት ድማ ኣዒንቱ ናብኣ ክሳብ ዝመልስ ቀው ኢላ ተመልከተቶ። በተናፍስኣ ኣድሚጻ ፍሽኽ በለት። ፍሽኽታኣ ግዳ ብጥርጣረ ዝተጸየቐ ፍሽኽታ እዩ ዝነበረ። "ካብዞም ሊብያውያንሲ ቴሌፎን ከደውሉና ዝኽእሉ ንረክብ ዶ ንኸውን? ንገዛ ምደወልና።" ቅንኣ ክትክውሎ ብምፍታን ናብ ቁም ነገራ ኣተወት ሸዊት። "ማይ ዘይጠዓመ ወረ እንዴ ደኣ ሒዘልኩም መጺአ።" ኣብ ኩሉ ዘይነበረት ማክዳ ዝተማልኣቶ ወረ ከተካፍሎም ተረበጸት። "ሕራይ፣ ወረና ግበሮ።" ሰናይ ንሕቶ ሸዊት ዕሽሽ ብምባል ሙሉእ ኣቓልብኡ ናብ ማክዳ ዛዘወ። ኣብ ጉዕዞ ስኑ ከየኽደነት ስለ ዘምጽኣቶ፣ ሕጂ እውን ገለ ዋዛ እንተለዋ ሰሚዑ ክስሕቕ ተሃንጠየ። "ኣብ ቱኒዝያ ዓብዪ ናዕቢ ተላዒሉ ኣሎ። ዜና ዓለም ብኦም እያ ዘላ።" በለት ማክዳ። "ክላእ፣ ኣነ ድማ ጥዑይ ወረ ዘለኪ መሲሉኒ። ካብ ዝበለ ዜና እንታይ ደሊኻ? ኣብ ጎረባብቲ ሃገራት ዝግበር ዘሎ ዜና ብኾፍካ ኣምጺኤልካስ?" ፍሽኽታ ሓዊሳ መለሰት ማክዳ። "ኣብ ቱኒዝያ ዝካየድ ዘሎ ናዕቢ ንዓና እንታይ የገድሰና? ተኺኢልኪ ግዳ ነቶም ሬድዮ ዘስምዑኺ ሊብያውያን ሞባይል ከደውሉና ክእሉ ተኾይኖም ሕተትልና።" በለ። እቲ ናዕቢ ናበይ ገጹ ይልሕም ከም ዝነበረ ዘይተረኣዮ ሰናይ።